ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሰላተል ጀማዓ ክትሰግድ ኣብ መስጊድ ምስ ኣተኻ፣ ኣብ ርኩዕ ጸኒሑ ኢማም፣ ጌና ከየርከብካዮ ከለኻ ኣብ ርኩዕ እንተ ደኣ ተሲኡ፣ ከመይ ጌርካ ኢኻ ትቐድያ ዝብል ሕቶ ኣሎ። ጠብዓን እንተ ደኣ ኣብ መስጊድ ኣቲኻ ምስ ጀማዓ ክትሰግድ ኢልካ፣ እሞ ድማኒ ኢማም ኣብ ርኩዕ እንተ ደኣ ጸኒሑካ፣ ካብዘን ዝስዕባ ኩነታት ኣብ ሓንቲአን ክትህሉ ኢኻ ማለት እዩ። ማለት ወይ ከተረጋግጽ ኢኻ፣ ኣላሁ ኣክበር ኢልካ ተክቢረቱል ኢሕራም ጌርካ ናብ ርኩዕ ኣቲኻ ተረጋጊጽካ ኣለኻ። ርኩዕ ምስኡ ብዝወሓደ ሓደ ግዜ ሱብሓነ ረቢየል ዓዚም እንተ ደኣ ኢልካ፣ እዛ ርኩዕ እዚኣ ኣርኪብካያ ኣለኻ ማለት እዩ። እታ ሱረቱል ፋቲሓ ዘይምቕራእካ ወላ ሓንቲ ጸገም የብሉን። ኣብ ርኩዕ ስለ ዘርከብካ ከም ረክዓ ምልእቲ እያ ትሕሰበልካ ማለት እዩ። ወይ እውን ኣላሁ ኣክበር ኢልካ ተክቢረቱል ኢሕራም ጌርካ ናብ ርኩዕ እንዳወረድካ እንተ ደኣ ንሱ ተሲኡ፣ እዚኣ እውን ሙሉእ ብሙሉእ እንተ ደኣ ኣረጋጊጽካ፣ ከም ዘየርከብካዮ ወላ ሓንቲ ተስቢሕ፣ ነዚኣ ናይ ግድን ረክዓ ካምል ቀዳእ ክትገብር ኢኻ፣ ክትቀድእ ኢኻ ማለት እዩ። ወይ እውን እታ ሳልሰይቲ ማለት እዩ፣ ናብ ርኩዕ ምስ ኣተኻ ኣብ ጥርጣሬ ኣቲኻ፣ ሓንቲ ግዜ ምስኡ ሱብሓነ ረቢየል ዓዚም ኢለ ድየስ ወላ ኣይበልኩን እንተ ደኣ ኢልካ፣ ኣብ የቂን፣ ተብኒ ዓለል የቂን፣ ኣብታ ልብኻ ትወድቀላ ኣብኣ ከተረጋግጽ ኣለካ ማለት እዩ። እቲ ምጥርጣር ናትካ እንተ ደኣ በርቲዑ፣ ኣርኪበያ ድየ ኣየርከብክዎን ዝብል እንተ ደኣ ኮይኑ ግን፣ እቲ የቂን እንታይ እዩ ዘሎ? ኣየርከብካዮን ማለት እዩ። ሊኣኑ ኣልኣስል ርኩዕ ኣይገበርካን ጸኒሕካ፣ እሞ ተሲኡ ድዩ ኢለ ድየ ሱብሓነ ረቢየል ዓዚም እንተ ደኣ ኢልካ፣ እሞ ድማኒ ኣብ ጥርጥር እንተ ደኣ ኣቲኻ፣ ሙሉእ ብሙሉእ እንተ ደኣ ዘይተኣማሚንካ፣ እዛ ረክዓ እዚኣ ምልእቲ ከተምጽእ ኣለካ። ብድሕሪኡ እውን፣ እሕትያጠን ይብሉ ዑለማ፣ ስጁዱ ሳሁ ትገብር። ምኽንያቱ ንበይንኻ ርኩዕ ክትውስኽ ኢኻ፣ ከምኡ ድማኒ ተጠራጢርካ ስለ ዘለኻ ኣርኪበዮ ድየ ኣየርከብክዎን ስለ ዝበልካ። ላኪን ተብኒ ዓለል የቂን፣ ኣብታ ጠማእኒና ወይ የቂን ደለኻያ ብኣ ጌርካ ክትውድእ ኣለካ ሰላትካ ማለት እዩ። ኢዘን እንተ ደኣ ኣብ ርኩዕ ብሙሉእ እንተ ደኣ ኣርኪብካያ ሓንቲ ሱብሓነ ረቢየል ዓዚም ርኩዕ ኣርኪብካ ኣለኻ። እንተ ደኣ ሓሊፉ ተሲኡ ግን ሱብሓነ ረቢየል ዓዚም ሓንቲ ግዜ ከይበልካ እንተ ደኣ ተሲኡ ግን እዛ ረክዓ እዚኣ ክትቀድያ ኣለካ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ቅድሚ ርኩዕ ምግባርካ ኣብ ሰላት ዱዓ ክትገብር ትኽእል ዲኻ ዝብል ሕቶ ኣሎ። ከምቲ ፍሉጥ፣ መዋድዕ ኣዱዓ ፊ ሰላት፣ ኣብ ሰላት ዱዓታት ዝግበረሉ ኣብ ሸርዒ፣ ኣብ ሱና ናይ ረሱል ዓለይሂ ሰላቱ ወሰላም ብዙሕ ዝተጠቐሰ ኣሎ ማለት እዩ። ሓደ ካብቲ ዱዓታት ዝግበሮ ቅድሚ ርኩዕ እንታይ እንተ ደኣ ተባሂሉ፣ ባዕደ ተክቢረቱል ኢሕራም፣ ኣላሁ ኣክበር ኢልካ ተክቢረቱል ኢሕራም ምስ ገበርካ፣ ቅድሚ ሱረቱል ፋቲሓ ከይጀመርካ እንከለኻ፣ ዱዓ ትገብር፣ ኣላሁመ ባዒድ በይኒ ወበይነ ኸጣያይ ከማ ባዓድተ በይነል መሽሪቂ ወልመግሪብ፣ ኣላሁመ ነቂኒ ሚን ኸጣያይ ከማ ዩነቀ ሰውቡ ኣልኣብየዱ ሚነ ደነስ፣ ኣላሁመ ኣግሲልኒ ሚን ኸጣያይ ቢሰልጂ ወልማኢ ወልበረድ ኢልካ ዱዓ እስትፍታሕ ክትገብር ትኽእል ኢኻ ማለት እዩ። ከምኡ እውን ዱዓ ኣልቁኑት ኣብ ሰላተል ውትር ማለት እዩ። ጠብዓን፣ ዝበዝሑ ዑለማ ድሕሪ ርኩዕ እዩ ዝኸውን ድብሉ ኣለዉ፣ ቅድሚ ርኩዕ እዩ ዝኸውን እውን ድብሉ ኣለዉ። ዱዓ ኣልቁኑት፣ ኣላሁመ ህዲኒ ፊመን ሀደይት ወዓፊኒ ፊመን ዓፈይት ወተወለኒ ፊመን ተወለይት ወቂኒ ሸረ ማ ቀደይት ፈኢነከ ተቅዲ ወላ ዩቅዳ ዓለይክ ወኢነሁ ላ የዚሉ መን ዋለይት ወላ የዒዙ መን ዓደይት ተባረክተ ወተዓለይት ዝብል፣ እዚ እውን ዱዓ ኣለና ማለት እዩ። ኣብ ርኩዕ ድማኒ ዱዓ ኣሎ፣ ሱብሓነከ ኣላሁመ ረበና ወቢሓምዲክ ኣላሁመ ኣግፊር ሊ ዝብል። ከምኡ እውን ኣብ ስጁድ ብዙሕ ዱዓታት ትገብር፣ ኸይረይ ዱንያ ወልኣኺራ። ከምኡ እውን ከምቲ እብኒ ዓባስ ኣምዳ መይሙና ሓትነይ ምስ እንዳ ረሱል ምስ ሓደርኩ፣ ነቢ ዓለይሂ ሰላቱ ወሰላም ካብቲ ኣብ ስጁድ ዱዓ ዝገብርዎ ዝነበሩ፣ ኣላሁመ እጅዓል ፊ ቀልቢ ኑረን ወፊ ሰምዒ ኑረን ወፊ በሰሪ ኑረን وعن يميني نورا وعن شمالي نورا وأمامي نورا وخلفي نورا وفوقي نورا وتحتي نورا واجعل لي نورا أو قال واجعلني نورا ይብሉ ነይሮም። እዚ እውን ሓደ ካብቲ ዱዓታት ኣብ ስጁድ ዝግበር፣ ከምኡ እውን በይነ ሰጅደቴን ኣለና። اللهم اغفر لي وارحمني واجبرني واهدني وارزقني ትብል፣ ربي اغفر لي ربي اغفر لي እውን ትብል። ከምኡ እውን ኣብ ተሻሁድ ምስ ወዳእካ ቅድሚ ሰላመት ምምላስካ ማለት እዩ፣ ካብተን ኣርባዕተ ትዕወዝ፣ اللهم إني أعوذ بك من عذاب جهنم ومن عذاب القبر ومن فتنة المحيا والممات ومن شر فتنة المسيح الدجال ድብል ዱዓ ትገብር። ካሊእ እውን ዱዓታት እውን ከተምጽእ ትኽእል ኢኻ። ኢዘን እዚ እቲ መዋጥን። ኣማ ቀብለ ርኩዕ እቲ ቅድሚ ሱረት ልፋቲሓ ዝበልናዮ ንዓ ኢኻ ከተምጽእ ዘለካ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ፣ ሓደ ሰብ ኣብ ሰላት እናሰገደ እንከሎ እንተ ደኣ ወስዋስ ድመጾ ኮይኑ፣ ናብ ጸጋም ሰለስተ ግዜ ቱፍቱፍ ድብል እንተ ደኣ ኮይኑ፣ ኣብ ውሽጢ ሰላት ከሎኸ ከመይ ይገብር ዝብል ሕቶ ኣሎ። ጠብዓን ሓዲስ ኣለና ኣብ ሪዋየት ሙስሊም፣ ሓዲስ ዑስማን ኢብኒ ኣቢል ዓስ ናብ ረሱል ዓለይሂ ሰላቱ ወሰላም መጺኡ፣ ያ ረሱለላህ ኢልዎም፣ إن الشيطان قد حال بيني وبين صلاتي وقراءتي يلبسها أو يلبسها علي ኢልዎም። ኢልዎም ንረሱል፣ ኣብ ውሽጢ ሰላት እንከለኹ ሸይጣን እናመጸ ይወስውሰኒ ኣብ መንጎ ኣብቲ ሰላት ዝሰግዶን ከምኡ እውን ኣብቲ ቁርኣን ዝቐርኦን ምስ በሎም፣ فقال رسول الله صلى الله عليه وسلم ذاك شيطان يقال له خنزب። እዚ ሸይጣን እዩ ኣብ ሰላት ድመጽእ፣ ኺንዘብ ድብልዎ እዩ። فإذا أحسسته፣ ከምኡ ናቱ ወሳውስ እንተ ደኣ ተሰሚዑካ፣ فتعوذ بالله منه፣ ናብ ረቢ ተዓቆብ ኢኻ፣ أعوذ بالله من الشيطان الرجيم በል። واتفل على يسارك ثلاثا፣ ናብ ጸጋማይ ሸነኽካ ድማኒ ሰለስተ ግዜ ቱፍቱፍ በል ኢኻ። እንታይ ይብል ዑስማን እብኒ ኣቢል ዓስ? ففعلت ذلك فأذهبه الله عني። ከምታ ረሱል ዝበሉኒ ከምኣ ገይረ ኩሉ እቲ ወስዋስ ዝነበረኒ ጠፊኡለይ ይብል ማለት እዩ። እዚ ኣብ ሰላት ደወስውስ ኺንዘብ ይበሃል ኢሎሞ። ኺንዘብ ካብቲ ሓደ ኣስማት ናይ ሸይጣን ዝተዘከረ قطعة لحم منتنة ማለት እዩ። ንእሽተይ ቁራጽ ስጋ ድጨነወት ኺንዘብ ትበሃል። ከምኡ እዩ ድማ ሽሙ ንሱ። إذن التعوذ والتفل على اليسار ثلاثا፣ ሰለስተ ግዜ ንጸጋም ገጽካ ቱፍቱፍ ትብል ማለት እዩ። فكل ذلك داخل الصلاة፣ ኣብ መንጎ ወይ እንዳሰገድካ ከለኻ ክትገብሮ ትኽእል ኢኻ ማለት እዩ። ላኪን እንተ ደኣ ምስ ጀማዓ ኮይንካ ትሰግድ ዘለኻ፣ ጥንቃቐ የድልየካ ማለት እዩ። ወይ ከም መንዲል ነገር ኣውጺኻ፣ ቁሩብ ናብ ጸጋም ወገንካ ርእስኻ ኣዚርካ ማለት እዩ። ቀስ ኢልካ ቱፍቱፍ ትብል፣ وتتعوذ من الشيطان الرجيم بصوت خافت፣ ትሑት ዝኾነ ድምጺ ጌርካ ማለት እዩ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ፣ ኣብ ሰላት ስርያ ከም ኣዝሁር ወልዓስር ደኣ መሰለ ኣብተን ክልተ ረክዓ ዳሕረዎት ደለዋ ኢማም እንተ ደኣ ነዊሕ ደው ኢሉ ኣሎ ኮይኑ ርኩዕ ዘይገበረ ሱራ ኸን ክትቀርእ ትኽእል ዲኻ ዝብል ሕቶ ኣሎ። ነዓም፣ እቲ መሽሩዕ ኣብ ሰላት እንተ ደኣ በዓልቲ ኣርባዕተ ረክዓ ኮይና እሞ ድማኒ ስርየን እቲ ኢማም ድምፁ ደይትሰምዓሉ እንተ ደኣ ኮይንካ ከም ዙህርን ዓስርን እቲ ንኢማም ተኸቲሉ ዝሰግድ ዘሎ ሱረት ልፋቲሓ ክቐርእ ከምኡ ድማኒ ሱራ ክቐርእ ኣለዎ ማለት እዩ። ኣብተን ክልተ ናይ መጨረሻ ዘለዋ ረክዓቴን ድማ ኢማም እንተ ደኣ ኣንዊሑ ድማ ሱራ ክትቀርእ ትኽእል ኢኻ ማለት እዩ። وإن كان الأصل ሱረት ልፋቲሓ ጥራሕ ትቐርእ፣ ላኪን እንተ ደኣ ሓደ ሓደ ግዜ እውን ሱራ ክትቀርእ ትኽእል ኢኻ። ولهذا ነዚ መርትዖ ዝኸውን ሓዲስ ኣብ ሪዋየት ሙስሊም ኣሎ፣ ሓዲስ ኣቢ ሰዒድ ኣልኹድሪ እንታይ ይብል? كان يقرأ፣ أي النبي عليه الصلاة والسلام ክሰግዱ ከለዉ ስኒ ይቐርኡ ነይሮም في صلاة الظهر في الركعتين الأوليين في كل ركعة قدر 30 آية። ኣብተን ቀዳሞት ክልተ ረክዓ ክንዲ 30 ኣያ ዝኸውን ይቐርኡ ነይሮም። وفي الأخريين قدر 15 أو 15 آية። ኣብታ ካልኣይቲ ድማኒ ክንዲ 15 ዝኣክል ኣያት ይቐርኡ ነይሮም፣ ኣብተን ክልተ ናይ መጨረሻ ማለት እዩ። ኣብተን ክልተ ቀዳሞት 30 ዝኣክል፣ ኣብተን ክልተ ናይ መጨረሻ ድማ እንደለዋ 15 ኣያ ዝኸውን ይብሉ። ኢዘን ሓደ ሓደ ግዜ እውን ሱራ ክትውስኽ ስለ ትኽእል፣ ኢማም እንተ ደኣ ንዊሑ ኣሎ ኮይኑ ሱራ ክትጅምር ትኽእል ኢኻ። ጀሚርካዮ ከለኻ እንተ ደኣ ኣብ ርኩዕ ከይዱ ድማኒ ምስቲ ኢማም ተኸቲልካ ርኩዕ ክትገብር ኣለካ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ናይ ውርሻ ገንዘብ ን13 ወይ 14 ዓመት ዝኣክል ክጸንሕ እንታይ ሕኩም ኣለዎ? ከምኡ እውን ኣብ ማሕከማ ከይከድካ ባዕልኻ እቲ ሚራስ ክትማቐሎ ትኽእል ዲኻ? እንደገና እውን ብስምምዕካ ክትገብሮ ትኽእል ዲኻ ዝብል ሕቶ ኣሎ። እንተ ደኣ ሓደ ወዲ ሰብ ካብዚ ዱንያ እዚ ብሞት ተፈልዩ፣ እቶም ናቱ ወረስቲ ከማልእዎ ዘለዎም ቀዳማይ ክሳብ ዝቕበር ናይ ከፈኑ ይኹን ወይ ካሊእ ዘድልዮ ጉዳያት ካብቲ ገንዘቡ ከማልኡሉ ኣለዎም። ከምኡ እውን ዴን እንተ ደኣ ኣለዎ ኮይኑ ዴን ናቱ ክኸፍልሉ ኣለዎም። ከምኡ እውን ወሳያ እንተ ደኣ ኣለዎ ኮይኑ ሱሉስ ደይበጽሕ፣ ካብ ሱሉስ ንታሕቲ እንተ ደኣ ኮይኑ ነዚ እውን እቲ ወስያ ናቱ ክፍጽሙ ኣለዎም። ብድሕሪኡ እቲ ዝተረፈ ኣብ ውርሻ የእትዎ ማለት እዮም። እቲ ክኸውን ዘለዎ ብቐጥታ ኣብ ውርሻ ክውዳእ እቲ ዝበለጸ ማለት እዩ። ላኪን እቶም ወረስቲ ዓበይቲ ሰባት ኮይኖም ወይ እውን ኩላቶም ልቦም ዝፈልጡ እዮም፣ ከም ዘለዎ ክጸንሕ ንደልዮ ኢና ኢሎም እንተ ደኣ ኣጽኒሖሞ፣ ወይ እውን ከም ናይ ሕርሻታት ዘለዎ ቦታ እንተ ደኣ ኮይኑ፣ እቲ ሕርሻ ከም ዘለዎ እንዳተኻየደ፣ እቲ ድመጽእ ድማኒ ልክዕ ከምቲ ናይ ውርሻ ገይሮም እናተማቐልዎ ክጸንሑ ይኽእሉ እዮም ማለት እዩ። ከምኡ እውን ኣብ ንግዲ ዘሎ ድማኒ ከም ደለዎ እቲ ንግዲ እንዳቐጸለ ድመጽእ ትርፊ ድማኒ ከምቲ ግቡእ ናይ ውርሻ ገይሮም እውን ክዋረስዎ ይኽእሉ እዮም ማለት እዮም። ከምኡ እውን يجوز تقسيم التركة بالتراضي፣ ብባዕልኻ እውን ተራዲ ጌርካ ድማኒ ክትማቐሎ ወይ ብድልየትካ ብፍቶትካ ድማኒ፣ ንምሳሌ ኣዲኦም እንተ ደኣ ኣላ ኮይና ሱሙን ኣክንዲ ትወስድ ሻምናይ ኣፍ ዝያዳ ንዓኣ ንሃባ፣ ወይ እውን ሓደ ዝያዳ ስእነት ዘለዎ እውን ነዚ እውን ዝያዳ ንሃቦ ኢሎም ብሪዳ ናቶም ብፍቶት ናቶም እውን እንተ ደኣ ክህቡ ደልዮም እውን ክህቡ ይኽእሉ እዮም ማለት እዮም። ኢዘን هذا هو ተሪካ ናይ መይት ክኸውን ዘለዎ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ الشرك الخفي والأصغر እንታይ ፍልልዩ? ሽርክ ልኸፊ፣ ሽርክ ልኣስገር ክበሃል ንሰምዕ እሞ እንታይ እንተን ፍልልየን ዝብል ሕቶ ኣሎ። ጠብዓን ዑለማ ነቲ ኣቕሳም ክፍልታት ናይ ሽርኪ ካብ ኪታብ ወሱና ምስ ረኣይዎ ክፍልታቱ ናቱ ገለ ዑለማ ይብሉ ክልተ እዩ፣ ገለ ድማ ኣብ ሰለስተ ይብሉ። እቶም ኣብ ክልተ እዩ ዝብሉ الشرك الأكبر والأصغر ይብሉ፣ ዓብይን ንእሽተይን ሽርክ ኣሎ ይብሉ። ومن العلماء من يقسم الشرك إلى ثلاثة أقسام፣ ሰለስተ ኣለዎ ዝብሉ ድማ شرك أكبر وشرك أصغر وشرك خفي ይብሉ። شرك الأكبر እንታይ እዩ? فمثل أن يصرف الإنسان شيئا من العبادات لغير الله عز وجل። እቲ ዒባዳ ንረቢ ዝግባእ ናብ ዘይረቢ ከተውዕሎ እንከለኻ፣ እዚ ሽርክ ልኣክበር ይበሃል ማለት እዩ። ንዘይረቢ ስብሓን ወተዓላ ክትልምን፣ ስጁድ ክትገብረሉ፣ ርኩዕ ክትገብረሉ፣ ንዕኡ እቲ ዒባዳታት ናብ መክሉቅ ከተውዕሎ እንከለኻ፣ እዚ ሽርክ ልኣክበር ይበሃል። وهو شرك ظاهر፣ ግልፂ ዝኾነ ዝረኣዩ ማለት እዩ። أما الشرك الأصغر፣ እቲ ሽርክ ልኣስገር ዝበሃል ላኪን ከም الحلف بغير الله፣ ከም ማሕላ ብረቢ ገዲፍካ ብኻሊእ ክትምሕል ማለት እዩ። ብወሊ ይኹን ብሳልሕ ይኹን ብመላኢካ ይኹን ክትምሕል እንከለኻ እዚ ሽርክ እዩ። ከምቲ ነቢ ዓለይሂ ሰላቱ ወሰላም ዝበልዎ፣ "من حلف بغير الله فقد كفر أو أشرك" ይብሉ። وهو محرم እዩ። ጠብዓን እዚ ኣብ ሽርኩል ኣክበር ኣየውድቐካን እዩ፣ ኣብ ሽርኩል ኣስቐር እዩ ዘውድቐካ ማለት እዩ። እንተ ደኣ ክንዲ ናይ ረቢ ደረጃ ኣለዎ ዝብል እምነት ዘይብልካ ኮይኑ፣ ብሙጀረድ ክብረት ኢልካ ጥራሕ እንተ ደኣ ትምሕል ኮይንካ፣ እዚ ኣብ ሽርኩል ኣስቐር የውድቐካ ማለት እዩ። والشرك الخفي፣ እዚ ሽርኩል ኸፊ ዝበሃል هو ما يتعلق بالقلب፣ ምስ ልቢ ዝተተሓዘ ማለት እዩ። ብጀካ ረቢ ስብሓነሁ ወተዓላ ተዘይኮይኑ መኽሉቕ ዘይርእዮ እዩ ማለት እዩ። እዚ ሽርኩል ኸፊ ሓደ ሓደ እዋን ኣክበር ክኸውን ይኽእል እዩ፣ ካብ ሽርኩል ኣክበር ካብ እስልምና ዘውፅኣካ ክኸውን ይኽእል እዩ፣ ወይ እውን ሽርኩል ኣስቐር ክኸውን ይኽእል እዩ ማለት እዩ። መዓስ እዩ ሽርኩል ኣልኸፊ ካብ እስልምና ከውፅኣካ ዝኽእል ከም ኣክበር ዝኸውን እንተ ደኣ ተባሂሉ፣ እንተ ደኣ ኣብ ልቡ ሓደ ሰብ መላኢካ ይኹን ወይ ነቢ ይኹን ከም ናይ ረቢ ደረጃ ኣለዎ፣ ኣብዚ ዓለም እዚ ድላዩ ክገብር ይኽእል እዩ፣ ርዝቂ ክህብ ይኽእል እዩ፣ ጥዕና ክህብ ይኽእል እዩ ዝብል እምነት ኣብ ልቢ እንተ ደኣ ኣለካ ኮይኑ ናብ መኽሉቕ፣ እዚ ኣብ ሽርኩል ኣክበር ከውድቐካ ይኽእል እዩ። ወይ እውን نسأل الله السلامة والعافية كالنفاق፣ ሙናፍቕ እንተ ደኣ ኮይኑ፣ يخفي الكفر في قلبه፣ ኣብ ልቡ ኩፍሪ እዩ ዘሎ ማለት እዩ። ብግዳሙ እዩ ኣሚነ ዝብል ዘሎ ማለት እዩ። وإلا يكره الإسلام ويكره ما جاء به النبي عليه الصلاة والسلام፣ እቲ ነቢ ዓለይሂ ሰላቱ ወሰላም ሒዞሞ ዝመፁ ንዑ ዝጸላእን ዝጻረርን ኮይኑ ብግዳማዊ ላኪን ኣሚነ እየ ዝብል ተኮይኑ፣ هذا شرك أكبر እዩ፣ ላኪን ኸፊ እዩ፣ ብጀካ ረቢ ስብሓነሁ ወተዓላ ዝርእዮ የለን ማለት እዩ። إذن إذا كان في قلبه رياء፣ እንተ ደኣ ኸ ኣብዚ ደይበጽሕ ደረጃ፣ ኣብዚ ናይ ኩፍር ደይበጽሕ፣ ላኪን ከም ንእሽተይ እዩ ዝብልዎ ዑለማ እውን እንታይ እዩ? ከም ርያእ ማለት እዩ። ክሰርሕ እንከሎ ወይ ረኣዩለይ ወይ ስምዑለይ እንተ ደኣ ዘእቱ እንተ ደኣ ኮይኑ፣ ወላ እኮ ካብ እስልምና ዘውጽእ እዩ እንተ ዘይበልና፣ እዚ ሽርኩል ኣስቐር እዩ ማለት እዩ። إذن الشرك الأكبر الظاهر፣ ግልጺ ዝኾነ ሽርኪ፣ ዓቢ ሽርኪ፣ እዚ ካብ እስልምና ዘውጽእ እዩ። ምስ ረቢ ስብሓን ወተዓላ ካልኣይ ኣለዎ፣ ሳልሳይ ኣለዎ፣ ወይ ድማኒ ኣብዚ ኣዱንያ እዚ ተሰሩፍ ዝገብሩ፣ ውላድ ዝህብ፣ ርዝቂ ዝህብ፣ ክእለት ዘለዎ ኣሎ ዝብል ብቓልካ ኣግሂድካ ትብሎ ወይ ድማ ስጁድ ትገብረሉ፣ ርኩዕ ትገብረሉ እንተ ደኣ ኮይኑ፣ እዚ ሽርኩል ኣክበር እዩ። ሽርኩል ኸፊ ድማ ኣብ ክልተ ይምቀል ማለት እዩ። ርያእ ጥራሕ ተኮይኑ፣ እዕትቃድ ከም ናይ ረቢ ደረጃ ከይሃብካዮ፣ ላኪን ርያእ ሱምዓ እንተ ደኣ ኣእቲኻ ኣብ ስራሕካ፣ እዚ ሽርኩል ኣስቀር ይበሃል። ከምኡ እውን እቲ ሽርኩል ኣስቀር እውን ዛሂር ድኾነ ኣሎ፣ ከም ሓሊፍ ሊቀይሪላህ ማለት እዩ። ኢዘን እታ ሽርኩል ኣስቀር ትብል፣ ከምዚ ገይሮም ዑለማ ኣልኸፊ ወልኣስቀር ኢሎም ዝፈልይወን ዘለዉ ብኸምዚ እዩ። والله أعلم وصلى الله وسلم على نبينا محمد.